ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 22 መስከረም ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናዶና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ኣብ ዘላቒ ውሕስነት ቀረብ ዘርኢ ድንሽ ዘተኮረ ሃገራዊ ዋዕላ ኣብ ኣስመራ ይካየድ ኣሎ። ኣብ ዞባ ጋሽ ባርካ ብቕዓትን ተሳታፍነትን ተምሃሮ ንምምሕያሽ ብውህደት ክስራሕ ከም ዘድሊ ተገሊጹ። ኣብ ከተማ ከረን ብዝተፈላለየ ሞያታት ዝሰልጠና ደቂ ኣንስትዮ ተመሪቐን። ሩስያ ልኡላውነታ ንምውሓስ ኩሉ ዓይነት ኣገባባት ምክልኻል ከም እትጥቀም ኣፍሊጣ። ኣሜሪካን ካናዳን ኣብ ወሽመጥ ታይዋን ተኹታኹ ምንቅስቓስ መራኽብ ውግእ ከም ዘካየዳ ተገሊጹ። ማእከላይ ባንክ ኣሜሪካ ናህሪ ዋጋታትን መጠን ዝቕባበን ንምግታእ ንራብዓይ ግዜ ወሰኽ ወለድ ገይሩ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ክልተ ዜጋታት፣ ማለት ሓደ ካብ ፓራዲዞ ሓደ ድማ ካብ ዒላ በርዕድ፣ ብኮሮና ቫይረስ ምልካፎም ተረጋጊጹ ኣሎ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,168 በጺሑ ኣሎ። 10,058 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ ሸውዓተ ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 21 መስከረም 2022። ኣብ ዘላቒ ውሕስነት ቀረብ ዘርኢ ድንሽ ዘተኮረ ንክልተ መዓልታት ዝቕጽል ሃገራዊ ዋዕላ ትማሊ 21 መስከረም ኣብ ኣስመራ ተኸፊቱ። ጋዜጠኛ ዳናይት ገብረሂወት ብመልክዕ ጸብጻብ ዘዳለወቶ ትሕዝቶ ይስዕብ። ሃገራዊ ዋዕላ ድንሽ፣ ሓደ ራኢን ውሁድ ዕዮን ንዘላቒ ውሕስነት ቀረብ ዘርኢ ድንሽ ኣብ ትሕቲ ዝብል ቴማ ኣብ ኣስመራ ሆቴል ኣስመራ ፓላስ ተኸፊቱ። ኣብዚ ንክልተ መዓልታት ዝቕጽል ሃገራዊ ዋዕላ፣ ኣህጉራዊ ማእከል ድንሽ፣ ውድብ ሕርሻዊ ምርምር ኣብ ማእከላይን ቀርኒ ኣፍሪቃን፣ ትካል ምርምርን ምብዛሕን ድንሽ ኣየርላንድ፣ በዓል ስልጣን ምርምር ሕርሻን መግብን ኣየርላንድ፣ ሃገራዊ ትካል ሕርሻዊ ምርምር ታንዛንያ፣ ትካል ርእሰ ምርኮሳ ኣፍሪቃን ውድብ ቪታን ዘጠቓልሉ 11 ኣህጉራውያን ተሳተፍቲ ተረኺቦም ኣለዉ። ዳይሬክተር ሃገራዊ ማእከል ሕርሻዊ ምርምር ሓልሓለ ኣቶ ጸጋይ ብርሃነ ኣብ ዘስምዖ መኽፈቲ ቃል፣ ዕላማ ናይዚ ብዓይነቱ ናይ ፈለማ ዋዕላ፣ ኤርትራ ኣብ ምፍራይ ምሩጻት ዓሌታት ድንሽ ዘለዋ ተመክሮታት ንምክፋልን፣ ፍርያት ምሩጽ ዓሌታት ዘርኢ ድንሽ ኣብ ከበሳን ቆላን ንምድህሳስን፣ ገና ናብ ሃገርና ዘይኣተዉ ዓሌታት ድንሽ ንምትእትታው፣ ከምኡ እውን ካብ መሻርኽትን ካልኦት ሃገራትን ተመክሮ ንምቕሳም ከም ዝኾነ ኣረዲኡ። ኣብዚ ዋዕላ፣ ንጽላት ሕርሻ ኣብ ኤርትራ ብሓፈሻ፣ ንኣገዳስነት ደረጃን ዓይነታትን ድንሽ ድማ ብፍላይ፣ ባልዓት ድንሽን ኣገባብ ምቁጽጻሮምን፣ ምብዛሕ ዘርኢ ድንሽ ኣብ ላቦራቶሪ፣ ስትራተጂ ሃገራዊ ማእከል ድንሽ ኣየርላንድን ናይ ምብዛሕ ዘርኢ ተመክሮኡን፣ ከምኡ እውን ዘርኢ ድንሽ ጽልውኡን ብድሆታቱን ኣብ መጠነ ንኡስ ሕርሻ ኣብ ኬንያን ዞባ ቀርኒ ኣፍሪቃን ዝምልከት ወረቓቕቲ ቀሪቡ። ኣወሃሃዲ ኣሃዱ ምርምር ኣሕምልትን ፍረታትን መንእሰይ መድሃኔ መሓሪ ንኤሪና ኣብ ዝሃቦ ሓበሬታ፣ እቲ በዚ ዋዕላ እዚ ክብጻሕ ዝድለ ሸቶ፣ ክዕቡት ምህርቲ ዝህብ ምሩጽን ሕማማት ዝጻወርን ዘርኢ ድንሽ ንሓረስቶት ምዝርጋሕ፣ ብሃገር ደረጃ ድማ ቀረብ ምሩጽ ዓሌታት ድንሽ ንምውሓስ ድልዱል ስርዓት ንምህናጽ ከም ዝኾነ ብምግላጽ፣ ኤርትራ ኣብዚ መዳይ እዚ ምስ ዞባውያንን ኣህጉራውያንን መሻርኽቲ ትሰርሕ ከም ዘላ ኣብሪሁ። ብፍላይ ኣብ ዝሓለፈ ሓሙሽተ ሽዱሽተ ዓመታት ብዙሕ ጻዕሪ ተኻይዱ እዩ። ኣብ ድንሽ ኣብ ዝለዓለ ደረጃ ንምብጽሑ ብዘርኢ ምውሓስን ብእቶታውነት ምዕባይ ከምኡውን ኣብ ዕዳጋ እኹል ቀረብ ንምርካብ ማለት እዩ። ነዚ ገምጊምና ህልው ኩነታትና ካብዚ ንላዕሊ ጠንኪርና ንምኻድ እዩ። ትጽቢትና ካብዚ ኸኣ ተዳኺሙ ዝጸንሐ ኣብ ገለገለ ምስ ናይ መሻርኽትና ምስ ናይ ደገ ንምጥንካሩ ንምሕዳሱ ከምኡውን እዚ ጀሚርናዮ ዝጸናሕና ውህደት ኣብ መንጎ ትካላት ማለት እዩ። ኣብ ዝሓለፈ ሓሙሽተ ዓመታት ከም መበገሲ ከም ፓይሎት ርኢናዮ ማለት እዩ። ነዚ ናብ ናሽናል ሃገራዊ ደረጃ ኣሰጋጊርካ ጠሚርካ ንምጉዓዝ እዩ ማለት እዩ። ኣብዚ ዋዕላ እዚ 11 ወረቓቕቲ ብሃገራውያን ኣካላት፣ ኣርባዕተ ድማ ብኣህጉራውያን ተሳተፍቲ ክቐርብ እዩ። ኣብ ዞባ ጋሽ ባርካ ብቕዓት ተምሃሮ ንምምሕያሽ ከምኡ እውን ዝርግሐ ትካላት ትምህርትን ተሳታፍነትን ንምምጥጣንን ብውህደት ክስራሕ ከም ዘድሊ ተገሊጹ። ወኪል ኤሪና ሓጂ ሜጀር ንዘዳለዎ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ዞባ ጋሽ ባርካ ትግባረ ስርዓተ ትምህርቲ ንምርግጋጽ፣ ብቕዓትን ተሳትፎን ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ንምምሕያሽ ብውህደት ክስራሕ ከም ዘድሊ ብ17 መስከረም ኣብ ከተማ ቁርደት ኣብ ዝተኻየደ ገምጋም ተገሊጹ። ኣብቲ ኣኼባ ንምርግጋጽ ምዕሩይነት ኣገልግሎት ትምህርቲ፣ ጠንቂ ምቁራጽን ምትራፍን ተምሃሮ፣ ገስጋስ ኣገልግሎት ትምህርቲ ዓርዮትን ምጥፋእ መሃይምነትን፣ ንመምህራን ዝተዋህበ ስልጠናታት፣ ንጥፈታት ወፍሪ ተምሃሮ ንልምዓት፣ ምሕደራ ኣሕደርቲ ኣብያተ ትምህርቲ ከምኡውን ንጥፈታት ክለባት ዝምልከት ጸብጻባት ቀሪቡን ብዕምቆት ተዘትዩሎን። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ኣብ ዝሃቦ መግለጺ፣ ዝርግሐ ኣገልግሎት ትምህርቲ ንምስፋሕ ብዝተኻየደ ጻዕሪ፣ ኣብ ዓመተ ትምህርቲ 2021 2022 ኣብ ኩለን ንኡስ ዞባታት 24 ናይ ቅድመ ትምህርትን 16 ናይ ስሩዕ ትምህርትን ትካላት ከም እተወሰኻ ጠቒሱ፣ ኣብ መላእ ዞባ ኣብ ዝተዘርግሓ 576 ኣብያተ ትምህርቲ ልዕሊ 167,000 ተምሃሮ ኣብ መኣዲ ትምህርቲ ከም ዝሓገዩ ኣብሪሁ። ኣብ ዓመተ ትምህርቲ 2022 2023 ምጽጋን ኣብያተ ትምህርቲ፣ ምክትታል ብቕዓት ተምሃሮ ከምኡውን ምርግጋጽ ምዕሩይነት ተጠቃምነት ዜጋታት ዘጠቓልል መደባት ንምትግባር ውጥን ከም ዘሎ እውን ገሊጹ። ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይ ብግድኡ፣ ኣብ መስርሕ ምምሃርን ምስትምሃርን ዝረኣዩ ጸገማት ንምቅላል ዝውሰዱ ተበግሶታትን ብቕዓት ተምሃሮ ንምምሕያሽ ዝትግበሩ መደባትን ብዘይ ናይ ሕብረተሰብ ብቑዕ ተሳትፎ ክዕወቱ ስለ ዘይክእሉ፣ ተራ ሕብረተሰብ ክዓዝዝ ኣተሓሳሲቡ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ድማ፣ ምዕሩይነት ተበጻሕነት ኣገልግሎት ትምህርቲ ንምርግጋጽ ዝግበር ዘሎ ጻዕሪ ክሕይል ብምዝኽኻር፣ ኣብ መንጎ ዝርግሐ ትካላት ትምህርትን ቁጽሪ ተምሃሮን ዘሎ ዘይምምጥጣን ንምፍዋስ፣ እቲ ጠንቂ ተለልዩ ስጉምቲ ክውሰድ ኣተሓሳሲቡ። ናብ ካልእ ዜና ውሽጢ ሃገር ምስ እንሰግር፣ ኣብ ንኡስ ዞባ ኣራዕታ ምሕደራ ፕሮጀክታት ቀረብ ማይ ዓድታት ዝምስገን ምዃኑ ኣመሓዳሪ እቲ ንኡስ ዞባ ሓቢሩ። ኣቶ ሃብተኣብ ገብረኣብ ምስ ኤሪና ኣብ ዝገበሮ ቃለ መሕተት፣ ኣብቲ ከባቢ ዝነበረ ርኡይ ናይ ማይ ጸገም ንምቅላልን ዘላቒ ፍታሕ ንምምጻእን ብዝተገብረ ሓያል ጻዕሪ፣ ኣብዚ ግዜ እዚ ኣብ ዝሰፍሐ ከባቢታት ቀረብ ጽሩይ ዝስተ ማይ ተዋዲዱ፣ ልዕሊ 80 ሚእታዊት ካብ ነበርቲ ብቐረባ ተጠቃሚ ጽሩይ ጽሬቱ ዝሓለወ ማይ ኮይኑ ከም ዘሎ ኣፍሊጡ። ጸገም ማይ ንምፍታሕ ምውዳድ ቀረብ ማይ ጥራይ ዘይኮነ፣ ውሕሉል ኣጠቓቕማን ክንክንን እውን ኣገዳሲ ምዃኑ ብምሕባር፣ ኣብ ኩለንተን ፕሮጀክት ማይ ዝተዋደደለን ዓድታት ኮሚተ ምሕደራ ከም ዘቋማን ውጽኢታዊ ስራሕ ይዓማ ከም ዘለዋን ገሊጹ። ኣቶ ሃብተኣብ ኣስዒቡ፣ ኣብ ሓውሲ ከተማ ጢዖ ዝነበረ ሽዱሽተ መዐደሊ ነቑጣታት ህዝቢ ብዝወሰዶ ተበግሶ ሰለስተ መዐደሊ ከም እተወሰኾ፣ ኣብ ኣይቶስ 3 ኪሎ ሜትር ተወሳኺ መስመር ከም እተዘርግሐ፣ ኣብ ዓዳይሎ፣ ፈረርን ሓልሓልን ዝርከብ ትሕተ ቅርጺ ማይ ዝጸንሖ ናይ ፖምፓ ጸገም ብሓድሽ ከም እተተክአ ብምጥቃስ፣ ህዝቢ ንዝተገብረ ዘሎ ውፉይ ኣበርክቶ ሞጊሱ። ኣቶ ሃብተኣብ ኣብ መወዳእታ፣ ኣብ ገማግም ባሕሪ ናይ ዘለዋ ዓድታት ጸገም ንምፍታሕ ይስራሕ ከም ዘሎ ኣብሪሁ። ሃማደአ ዞባ ዓንሰባ ምስ መሻርኽቱ ብምትሕብባር ኣብ ዝወደቦ ሞያዊ ስልጠናታት ቴክኖሎጂ ኮምፒውተርን ሲንጀርን ዝተሳተፉ 40 ኣለይቲ ስድራ ደቂ ኣንስትዮ ነበርቲ ከተማ ከረን ብ20 መስከረም ተመሪቐን። ኣብቲ ብክልሰ ሓሳብን ግብርን ተሰንዩ ካብ 3 ክሳብ 4 ኣዋርሕ ዝቐጸለ ስልጠና ዝተሳተፋ 25 ብቴክኖሎጂ ኮምፒውተር፣ 15 ድማ ብሲንጀር ከም ዝሰልጠና ዝሓበረት ሓላፊት ማሕበር ኣገልግሎት ቤት ጽሕፈት ሃማደአ ንኡስ ዞባ ከረን ወይዘሮ ትርሓስ ንርኣዮ፣ እቲ ዕላማ ማሕበረ ቁጠባዊ መነባብሮ ደቂ ኣንስትዮ ንምምሕያሽ ከም ዝኾነ ገሊጻ። ሰልጠንቲ ንዝቐሰምኦ ስልጠና ብስራሕ ከማዕብላ ዘዘኻኸረት ሓላፊት ሃማደአ ዞባ ዓንሰባ ወይዘሮ ኣምና ሓሰን ብወገና፣ ማሕበር ዓቕሚ ደቂ ኣንስትዮ ንምምዕባል ዘካይዶ ጻዕሪ ብዝለዓለ ከም ዝቕጽሎ ኣረጋጊጻ። ወኪል ሰልጠንቲ ብግደኣ፣ ንዝቐሰምኦ ሞያ ንስራሕ ኣብ ዝብገሳሉ ናይ ኩሎም ኣካላት መንግስቲ ደገፍን ምትሕብባርን ከይፍለየን ኣዘኻኺራ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣግራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ሩስያ ልኡላውነታን መሬታዊ ሓድነታን ንምውሓስ ኩሉ ዓይነት ኣገባባት ምክልኻል ከም እትጥቀም ፕረዚደንት ቭላድሚር ፑቲን ትማሊ 21 መስከረም ኣፍሊጡ። ሃገራት ምዕራብ ንሩስያ ንምዕናው ኣንቂደን ምህላወን ዝወቐሰ ፕረዚደንት ፑቲን፣ ንምምካቱ ከፊላዊ ወተሃደራዊ ጻውዒት ክተት ኣዊጁ። ከም ኣካል እቲ ኣዋጅ ልዕሊ 300,000 ኣባላት ዕቑር ሰራዊት ክኸቱ ወሲኑ ከም ዘሎ ሚኒስተር ምክልኻል ሩስያ ሰርጌ ሸይጉ ኣፍሊጡ ኣሎ። ሩስያ ንልኡላውነታ ኣብ ሓደጋ ዘእቱ ኩነት ምስ ዝፍጠር ኣድላይ ዝበለቶ ወተሃደራዊ ኣጽዋር ከም እትጥቀም ኣብ ዝሓለፈ እዋን ከም ዘጠንቀቐት ይዝከር። እዚ ሓድሽ ምዕባለታት ኣብ ትሕቲ ቁጽጽር ሩስያ ዘለዋ ኣርባዕተ ዞባታት ዩክሬን ምስ ሩስያ ንምጽንባር ዘኽእል ረፈረንደም ከካይዳ ኣብ ዝሸባሸባሉ ዘለዋ እዋን እዩ ዝስዕብ ዘሎ። እተን ዞባታት ካብ ዝመጽእ ዓርቢ 23 መስከረም ጀሚረን ንሓሙሽተ ተኸታተልቲ መዓልታት ዝቕጽል ረፈረንደም ከካይዳ ምዃነን ኣፍሊጠን ኣለዋ። ሃገራት ምዕራብ ነቲ ውጥን ንምጉንዳብ ይሰርሓ ምህላወን ዝገለጸ ፕረዚደንት ፑቲን፣ ሃገሩ ነቲ መስርሕ ንምዕዋት ጻዕርታት ከም እተሐይል ኣረዲኡ። ዩክሬንን መሻርኽቲ ሃገራት ምዕራብን እተን ዞባታት ከካይድኦ መዲበን ንዘለዋ ረፈረንደም ክኹንንኦ ጀሚረን ኣለዋ። ወተሃደራዊ ወጥሪ ወሽመጥ ታይዋን ተኣፋፊ ኮይኑ ኣብ ዘለወሉ እዋን፣ ኣሜሪካን ካናዳን በቲ ወሽመጥ መራኽብ ውግእ ከም ዘሕለፋ ተቓሊሑ። ነዚ ሓድሽ ፍጻመ ብትሪ ዝኾነነት ቻይና ጽዑቕ ምክትታል ትገብረሉ ከም ዘላ ኣፍሊጣ ኣላ። ምንቅስቓስ ናይዘን መራኽብ፣ ፕረዚደንት ኣሜሪካ ጆ ባይደን ሃገሩ ኣብ ልዕሊ ደሴት ታይዋን ንዝውሰድ ወተሃደራዊ ስጉምቲ ተመጣጣኒ መልሰ ግብሪ ከም እትህበሉ ድሕሪ ምግላጽ እዩ ዝስዕብ ዘሎ። በዚ ድማ እቲ ምንቅስቓስ ነቲ ኣብ ወሽመጥ ታይዋን ዝጸንሐ ወጥሪ መሊሱ ከም ዘኽረሮ ወተሃደራውያን ተንተንቲ ይእምቱ። ኣሜሪካ በቲ ወሽመጥ ተኹታኺ ምንቅስቓስ መራኽብ ውግእ ክተካይድ ኣብ ውሽጢ ሓደ ወርሒ ንኻልኣይ ግዜኣ ምዃኑ ጸብጻባት ይጠቕሱ። ቻይና ኣገዳሲ ኮይኑ ምስ እትረኽቦ ኣካል ልኡላዊ ግዝኣታ ንዝኾነት ደሴት ታይዋን ንምጽንባር ሓይሊ ክትጥቀም ከም እትኽእል እያ ከተጠንቅቕ ጸኒሓ። ማእከላይ ባንክ ኣሜሪካ ናህሪ ዋጋታት መጠን ዝቕባበን ንምግታእ ንራብዓይ ግዜ ወሰኽ ወለድ ከም ዝገበረ ኣፍሊጡ። ብመሰረት ጸብጻባት፣ እቲ ባንክ ኣብዚ ዓመት እዚ ንመጠን ወለድ ብ3.25 ሚእታዊት ክብ ከም ዘበሎ፣ እዚ ድማ ኣብ ዝሓለፈ 15 ዓመታት እቲ ዝለዓለ እዩ። ኣብ ኣሜሪካ መጠን ቁጠባዊ ዝቕባበ ናብ ልዕሊ 8.5 ሚእታዊት ዓሪጉ ከም ዘሎ ዝጠቐሱ ክኢላታት ናይቲ ዓውዲ፣ ኣብታ ሃገር ኣብ ውሽጢ ዝሓለፈ 40 ዓመታት ዝኸፍአ ምዃኑ የረድኡ። እቲ ቁጠባዊ ተርእዮ ኣብ ዝመጽእ ዓመት መሊሱ ከይውስኽ ዝሰግኡ እቶም ክኢላታት፣ ኣብ ህዝቢ ጸቕጢ ክፍጠር ከም ዝኽእል ኣሚቶም ኣለዉ። ኣብ ኣሜሪካ ጥራይ ዘይኮነ፣ ኣብ ካልኦት ዓበይቲ ሃገራት ኤውሮጳ እውን ኣብ ዝሓለፈ 50 ዓመታት ተራእዩ ዘይፈልጥ መጠን ቁጠባዊ ዝቕባበን ናህሪ ዋጋታትን ተኸሲቱ ከም ዘሎ ጸብጻባት የረድኡ። ብሰንኪ እቲ ዝቕባበ፣ ገለ ሃገራት ናብ ቁጠባዊ ዝሕታለ ከይኣትዋ ስግኣት ከም ዘሎ እዩ ዝግለጽ። ጸጥታዊ ቅልውላው፣ ብቐንዱ ድማ ኲናት ዩክሬን፣ ገለ ካብቶም ጠንቅታት ምዃኖም እዩ ዝግለጽ ዘሎ። ኣብ ፖርቶሪኮን ሪፓብሊክ ዶሞኒካን ሰብኣውን ንዋታውን ክሳራታት ዘውረደ ህቦብላዊ ማዕበል ፊዮና ናብ ደሴታት በርሙዳ ተመሳሳሊ ክሳራታት ከየውርድ ተሰጊኡ። እቲ ልዕሊ 200 ኪሎ ሜተር ኣብ ሰዓት ብዝሕንበብ ንፋስ ዝድፋእ ዘሎ ማዕበል ሎሚ 22 መስከረም ናብ ገማግም ደሴታት በርሙዳ ክበጽሕ ከም ዝኽእል ዝእምቱ ክኢላታት፣ ነበርቲ ናይተን ደሴታት ጥንቃቐ ክገብሩ ኣተሓሳሲቦም ኣለዉ። ህቦብላዊ ማዕበል ፊዮና ኣብ ፖርቶሪኮን ሪፓብሊክ ዶሞኒካን ብውሕዱ ህይወት ሓሙሽተ ሰባት ከም ዝቐዘፈን ኣብ ትሕተ ቅርጺ ከቢድ ዕንወት ከም ዘውረደን ይግለጽ። በቲ ተፈጥሮኣዊ ሓደጋ ኣብ ፖርቶሪኮ ጥራይ ኣስታት 3 ሚልዮን ኣባይቲ ብዘይ ሓይሊ ኤሌክትሪክ ከም ዝተረፈ እውን ዝዝከር እዩ። ህቦብላዊ ማዕበል ፊዮና ኣቐዲሞም ኣብ ፖርቶሪኮን ሪፓብሊክ ዶሞኒካን ካብ ዘጋጠሙ ተመሳሰልቲ ሓደጋታት እቲ ዝሓየለ ክኸውን ከም ዝኽእል እዩ ዝእመት። ቻይና ኣብ መጽናዕቲ ኣከባቢ እትነጥፍ ሳተላይት ትማሊ 21 መስከረም ናብ ጠፈር ወንጪፋ። እዛ ሓዳስ ሳተላይት ኣብ ምግታእ ብከላ ኣከባቢ፣ ምክትታል ኩነታት ኣየር፣ ምስሳን እቶት ሕርሻን ምስኡ ዝተኣሳሰር ጽላትን ዘተኮረ መጽናዕቲ ከም እተካይድ ማእከል ምርምር ጠፈር ቻይና ኣፍሊጡ ኣሎ። ቻይና ነዛ ናይ ሕጂ ደሚርካ ኣብ ተመሳሳሊ ምርምር ዝነጥፋ ብጠቕላላ 438 ሳተላይታት ብዓወት ከም ዝወንጨፈት ጸብጻባት የረድኡ። ኣብ ጠፈራዊ ጽላት ብተዛማዲ ጽዑቕ ገስጋስ ተርኢ ዘላ ቻይና፣ ኣብ ፕላኔት ማርስን ወርሕን ዘካየደቶ ተልእኾታት ንኣህጉራዊ ሽልማት ጠፈር ከም ዘብቅዕዋ ጸብጻባት የረድኡ። ክቡራት ተዓዘብትና፣ ሓፈሻዊ ናይ ሰዓት ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ኣብ ዘላቒ ውሕስነት ቀረብ ዘርኢ ድንሽ ዘተኮረ ሃገራዊ ዋዕላ ኣብ ኣስመራ ይካየድ ኣሎ። ኣብ ዘላቒ ውሕስነት ቀረብ ዘርኢ ዘተኮረ ሃገራዊ ዋዕላ ድንሽ ኣብ ኣስመራ ይካየድ ኣሎ። ኣብ ዞባ ጋሽ ባርካ ብቕዓት ተሳታፍነት ተምሃሮ ንምምሕያሽ ብውህደት ክስራሕ ከም ዘድሊ ተገሊጹ። ኣብ ከተማ ከረን ብዝተፈላለየ ሞያታት ዝሰልጠና ደቂ ኣንስትዮ ተመሪቐን። ሩስያ ልኡላውነታ ንምውሓስ ኩሉ ዓይነት ኣገባባት ምክልኻል ከም ትጥቀም ኣፍሊጣ። ኣሜሪካን ካናዳን ኣብ ወሽመጥ ታይዋን ተኹታኺ ምንቅስቓስ መራኽብ ውግእ ከም ዘካየዳ ተገሊጹ። ማእከላይ ባንክ ኣሜሪካ ናህሪ ዋጋታትን መጠን ዝቕባብን ንምግታእ ንራብዓይ ግዜ ወሰኽ ወለድ ገይሩ። ሓፈሻዊ ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብሩኽ መዓልቲ።